ሰላም ክብራት ተኸታተልቲ ኣብ ዘለኹም ሰላም ጥዕናን ምንኢልኩም ኣነ ጽቡቕ ኣለኹ እግዚኣብሔር ይመስገን ንኹለኽን ኮመንት ናፀሓፍክን ጽቡቕ ኮመንት ክትፅሕፋልይ በብሓደ ኩሉ እየ ዘንብቦ ብጣዕሚ እየ ዘመስግነክን ነተን ተተባብዓኒ ንንውሕ ዝበለ ግዜ ቪድዮ ኣይሰራሕኩን ሕጂ ግን ተመሊስ ኣለኹ ሎም መዓንቲ ንሰርሖ ነቲ ናትና ብላድ ሰርኩሌሽን ኣክቲቭ ንኾኑ ወይ ከዓ ነቲ ናትና ደም ዝውውር ዘቃላጥፈልና እንድሕር ከምኡ ኮይኑ ከዓ ፀጉርና ንኽበቁል ንኽነውሕ ዝሕግዘና ማለት እዩ ስለዚ ከም ኩሉ ግዜ እዚ ቪድዮ ክጅምሮ ከለኹም ብላይክ ጀምሮ ከምኡ ከዓ ሳብ መወዳእታ ምሳይ ሓቢርኩም ክትፀንሑ ብትሕትና ዕድመኩም ናብ ምሉእ ተስተኸፍለኩም ሎማዓንቲ ኩሉ እዚ ንሰርሖ ብምሉእ ኣብ ክሽነና ብንረኽቦይ ቀዳማይ ጅንጅብል ኣዳልየ ኣለኹ እዚ ትሪኦ ዘለኹም ዝኣኽላና ዓቐን ዝበልክዎን ኣብዚ ከዓ ኮኮናት ኦይል ኣለኒ ድሕሪ ረኺብክን ኣታ ሰማያዊት ናይ ሂንዲ ምሻላ እሳ ብጣዕሚ እያ ፅብቕቲ ኮኮናት ኦይል እሳ ተጠቐማ ኢኹን ለሚን ከምኡ ከዓ ኣብዚ ማዓር ኣዳልየ ኣለኹ እዚኣና ሰራሕና ከዓኒ ብዙሓት ኣሕዋት ተሓታኒ ሕቶ ስለ ዘሎ ንዑ ክምልሰልክን ኢሎም መዓንቲ ነተን ገለ ኣሕዋት ይምልሰልክን እንዴ ነተን ዘይመለስኩልክን ግን ኣብዚ ብሓበራ ንኩላኽን ክምልሰልክን ኢለ እየ እቲ ቪድዮ ስለ ዝብል ዘሎ እየ ብዙሕ ግዜ ሄርሎስ ኣጋጢምና ፀጉሪ ከምዚ ኢሉ ረጊፉ ፀጉሪ ከምዚ ኢሉ ተወዲኡ ኢልክን ብዙሓት ኣሕዋተይ ተሓታኒ ኢኹን መብዛሕትኡ ግዜ ንሕና ከዓኒ ወላ ኣነ ቅድም ዝመስለኒ ዝነበረ ማለት እዩ ንኣብነት ሄርሎስ እንድሕር ኣጋጢምንስ ንዑ ዝሕግዘኒ ዝበልዎ ዘይቲ ወይ ዝረኣኽዎ ቪድዮ ንሱ ተተለኺየስ እቲ ጨጉሪ ዝቕየር እዩ ዝመስለኒ ነይሩ ግን ንኣብነት ኣብዚኣታ ስእሊ ምፅኤልክን ኣለኹ ክትረኣየክን ከምዚ ትሪኦ ዘለኹም ቫይታሚን ዲ ዋሕድ እንድሕር ኣሊና ሽኮሪናታት እቲ ጨጉርና ኣብ ማእኸል ዘሎ ስሑዊ ዝኸውን ከምኡ ፍታ ላዕሊ ከዓ ትረኣየክን ትሉ ቦግቦግ ዝበለ እንድሕር ሃልዩፍቲ ጨጉርና ከዓኒ ናይ ቫይታሚን ቢ 7 ዝጎደለ እዩ እትያ ታሕቲ ወይቲ ከዓኒ ኦሜጋ ስር እንድሕር ዳ ጎዲልና እዚ ዝካራተም እንድሕር ኮይኑ እቲ ፀጉርካ ምሽ ቁርፅ ኢሉ ዝካራተም ፀጉሩ ኣሎ እንድሕር ከምኡ ኮይኑ እቲ ፀጉሪ ከዓኒ ናይ ኣይሮን ሕፅረት ጌርና ኣለና ማለት እዩ ሕጂ ብዙሕ ግዜ ንሕና ንሪኦ ወላ ከዓ እቲ ብሓፈሻ ትሪኦ ጨጉርካ ዝተጌርክ ይበቁል ዝበዝሕ ወይ ከዓ ቆርበትካ ንኣብነት ማዳ ተወፅያስ እዚያ ተጌርካ ትቕየር ገሊ ኢና ንርኢ ከምኡ ኢኻ ዝመስለና ግን ንኣብነት በዛ ቫይታሚን ዲ ድሓን ንዛረብ እንድሕር ዛ ቫይታሚን ዲ ውሒዳት እናሃልያ ኣብ ኣካላተይ ፀጉሪ ብላዕሊ ዝለኸሁል ከዮ ዝገበርኩ በቃ ዝበለፀ ዘይቲ ዝበሉኒ ንሄርሎስ ዝጠቅሚ ዝበሉኒ ዋላ ይልከዮ እቲ ቫይታሚን ዲ ክትከኣ ስለ ዘይክእል እቲ ጨጉሪ ክቕየር ኣይክእልን ማለት እዩ ተረዲእክን ኣሕዋተይ ወይ ከዓ ኣይሮን እንድሕር ሓፂርኒ ኮይኑ እቲ ፀጉሪ ዝካራተም ሃልዩ ብላዕሊ ዝለኸኹል ከዮ እንታ ናይ ውሽጢ እታ ሽግርስ ኣብ ውሽጢ ስለ ዘላ ኣይሮን ክወስድ እዩ ዘለኒ ወይ ኣይሮን ክጥቀም ኣለኒ ማለት እዩ ከምኡ ኦሜጋ ስር ወይ ቢ 7 እንድሕር ኮይኑ ስለዚ እዚ እቲ ብላዕሊ ንልከዮ ተወሳኺ እዩ እታ ቀንዲ ንዓና ዝጠቕመና ነገር እንድሕር ዳሃልዩ ግን እቲ ብውሽጢ ንወስዶ ግን ብዙሕ ግዜ ንሪኦ ንሕና ንኣብነት እዚ ናይ ኮስሜቲክ ነገር ላዕሊ ስለ ዝኸደ ሕጂ ብፍላይ እዚ ተተለኺካ ፅቡቅ እዚ ተጠቒምካ ፅቡቅ ኢና ንርኢ ነየን ከም ተኣምን ዋላ እዩ ዝጠፍአካ ግን ቤት ናይ ኮስሜቲክ ገለ ዘይኮኑ ንኣብነት ብተፈጥራዊ ኮይኑ ዝሕክማ ናይ ቆርበት ናይ ፀጉሪ ኣለዋ ኣነ ከብኡ እየ ዝርኢ ዝበዝሐ ግዜ ማለት እዩ ብዙሕ ኢኻ ናይ ሓጊዝኒ እሳተን ሕጂ እንታይን ዝብላካ ኩሉ ትምገቦ ኣመጋግብካ ክትጥንቀቕ ከም ዘለካ እየን ዝነግረካ ወይ ከዓኒ ብኣፍካ ዝኣቱ ነገርሲ በቃ ኣብ ቆርበትናን ኣብ ፀጉርናን እዩ ዘርእየና እታ ብኣፍና ዝእተናዮ ምግቢ ድሕር ሕማቅ ኮይኑ ኣብ ቆርበትና ኣብ ገፅና ምክንያቱ ኣካላትና ንኣብነት እንድሕር ቫይታሚን ዲ ውሒድዎስ መልእኽቲ እዩ ዝልእኽ ዘሎ ብፀጉርና ውሒድዎ ስለ ዘሎ ንዑ ክንትክኦ ከም ዘለና እዩ ዝነግረና ዘሎ ስለዚ እታ ቫይታሚን ዲ እንድሕር ዳ ወሲድናያ ከምኡ ንሳ ወሲድና ከዓ እንድሕር ብላዕሊ ከምስታት ክንጥቀም ከለና ከዓ ይሕግዞ ተወሳኺ ደኣሉ ዝንበሪ እቲ ቀንዲ መፍትሒ ዝኾኖ እዚ ብላዕሊ ንጥቀሞስ ኣይኮነን ማለት እዩ ሽኮሪናታት ንኣብነት ኣሕምልቲ ገለ ክንጥቀም ኣለና ሙዝ ዝበለ ዘይኮነ ክንሰርሕ ከለና ኣብቲ ድስትና ከዓኒ በቃ ንኣብነት ቀይሕ ሱር ገለ ተኮይኑ 15 ደቂቕ ሓምሊ ተኮይኑ ከዓ ብሃፋ ገለ በቃ ንእሽተይ ኣብስል ኣቢልካ ቀጠልያ ከሎ ቢወት ከሎ እቲ መግቢ ትሕዝቶ ክንረኽበሉ ጌርና እንድሕር ዳ በሊዕና ቀጥታ ብኣፍና ዘእተናዮ ከዓ ኣብ ቆርበትናን ኣብቲ ፀጉርናን ዘርእና ከምኡ ከዓኒ ቫይታሚን ዲ ተውሒድና ኣይሮን ተውሒድና ከዓኒ እሱ ኢና ክንወስድ ዘለና ምክንያቱ ብዙሓት ኣሕዋት ኣነ እዚ ተጠቐማ ፅቡቅ ኢለና እንተጠቂመ ኣይወዳእኹን ከመን ኣባላሽ እዚ ይወዳእኹን ኢሎም ብዙሓት ክዛረባ ርኢ ብጣዕሚ ውሽጢ በቃ ዝሓዝን ሓቂ ዘረባ ግን እዚኣ ምናልባት ንሓንቲ ሰብ ወይ ንክልተ ሰብ ጠቂማትክን ካብ ክሳራ ክተድሕነክን ትኽእል ወይ ነቲ ዘለክን ሽግር ክትፈትሐልክን ትኽእል ትኸውን ንኣብነት ናተይስ ከምዚኣ እንዲያ ዋሕዲ ቫይታሚን እዩ ዘለኒ ኢልክን እንድሕር ደኣ እቲ ቫይታሚን ዲ ወሲድክን ወይ ሕክምና ኸይድክን ቸክት እንድሕር ጌርክን ነግሮ ከዓ ብደም ዝፍለጥ ማለት እዩ ክቕየረልክን ክእል እዩ እዚታት ግን ብላዕሊ ተወሳኺ እዩ ሕራይዶ
تسبع مئتاويت اتنبولع بأفنا نقطوه السيو زغير نتا أكلاتنا تزرحو طعنانا قربتنا تصقرنا مالتيو اتبلع لنا لك يوغن شكوريناتات 300 مئتاوي عجبو زحسب تصبو كريم زي تبايلو سا مئت زاكل مئتي رشي هندزي واقو إلان ككس أهير إيه قن تاك تا مئتي خيبنا هكذا نغزو حرب 10 أشمر ترايز نغزو تتيسع أرشخات تعيزو هانا مقبخ نقبقب كلنا يحيشنا بكا نتعنانا نو قربتنا نتصقرنا مالتيو ስለዚህ እዘናተይ ፎሎወር ዝኾንክን ወይ እዚ ቪድዮ ትሪኦ ዘለኽን ሎማዓንቲ ማለት እዩ ብዝተኻእለትክን ኣብ ኣመጋግባኽን ኣብቲ ቫይታሚናት ድዩ ኣብናትክን ኣብቲ ትበልዖኦ ኣብቲ ትድቅስኦ ትዕርፍኦ ሓንጎልክን ሪላክስ ንኣብነት ስትረስ ተጌርካ ጨጉርካ ብጣዕሚ እዩ ዝውድኦ ብጣዕሚ እዩ ዝረግፍ ኣብኡታት ኢና እንዳ ክንሰርሕ ዘለና እዚ ብደገ ንልክዮ ብላዕሊ ንልክዮ ግን ተወሰኺ ኣይጠቅምን ይኮንኩን ዝብል ዘለኹ ግን ከንታ ዝበልክዎን እታ ሰብዓ ሚእታዊት እቲ ብኣፍና ንእትዎ እዩ እታ 30 ሚእታዊት ከዓ እዚ ብላዕሊ ንልክዮ ስለ ዝኾነ እንድሕር ዝኣሚንና ማለት እዩ ቀንዲት ኣብ ኢድና ዘላ እታ መፍትሒ ማለት እዩ ብደገ ንገዝኦ ዘይኮነ መፍትሒ ኣብ ኢድና ዘሎ ንኣብነት ኣብታ ክሽነና ነዳልዋ ብሮቲን መዓልታዊ ክንምገብ ኣለና ብሮቲን ንኣካላትና ንፀጉርና ንኩሉ እዩ ዘድልየና ስጋ ወላ እንድሕር ዘይንፈቱ ሕጂ ኣነ ንኣብነት ስጋ ብዙሕ ኣይፈቱን ግን ካብ ዓደስ ካብ ዓተር ክረኽቦ ስለንኽእል ካብ ኣሕምልቲ ገለ ካብኡ ጌርና ክንጥቀም ንኽእል ኢና ኣይሮን ሚነራል ኩሉ ዘድልየና ናበልናፍታ ንምገበን መግቢ ቸክ ናገበርና ማለት እዩ ከምኡ ጌርና እንድሕር ደኣ ኣመጋግባና ወይትናትና ላይፍ ስታይልና እንድሕር ደኣ ወይታ ኣነባብራና ናይ ኣነባብራና ስታይል እንድሕር ዕሪናዮ ሽኮሪናታት ቆርበትና እንታ ኮይኑ ዘይፅብቕ ፀጉርና እንታ ኮይኑ ዘይፅብቕ ጥዕናና እንታ ኮይና ዘይግጥዕ ስለዚ ዝዓበየ ኣብኡ ክትግደሳ ስለዝደሊ ኣነ ከምኡ ዝብለክን ዘለኹ ምክንያቱ ብዙሕ እቲ ኣድቨርታይዝ ንሪኦ እዚ ፅቡቅ እዩ እዚ ይጠቅም እዩ ዝጠቅም ኢና ንርኢ ንሕና ከዓ በቃ ነየን ንመርፅ ከሞ ንጠፍአና ብከምኡ ካ ሰብ ብዙሕ ፈቲኑ ገንዘቡ ጥዕንኡ ንኣብነት ጨጉርካ እንድሕር ተባላሹ ሓቂ ዘረባ ብጣዕሚ እዩ ዝርብሸካ ቆርበትካ ገፅካ ንባዕሉ ብጣዕሚ እዩ ዝርብሸካ ከምዚ ክትሪኦ ከለካ ኣብ ቅድሚካ ስለትሪኦ ብጣዕሚ እዩ ዝርብሸካ ስለዚ በቲ ንምገቦ እንድሕር ኣስተኻኺልና ተዕሪና ሓንጎልና ተረጋጊእና እንድሕር ደኣ ፅቡቅ ንድቅስ ፅቡቅ ንዕርፍ ኮይና ይምለስ ይሕረይ ዶኒ ኣነ ርእዮ ብዙሕ ሰብ እዩ ዝሓተኒ ጨጉረይ ወላ ቆርበተይ ይሓተኒ እዩ ቅድም ፅቡቅ መሲልኒ ኩሉ ነገር ይጥቀም ነይረ ሕጂ ግን ኣይኮንኩን ቀንዲ እቲ ዝምገቦ እየ ዝጥቀም ካሊእ ግን ተወሳኺ ከም ተወሳኺ ዝሕግዘኒ ዝበልኮ ንኣብነት ናይ ኣዶ ቆልዓ ጨጉሪ ስለ ዝቋራረፀኒ ማለት እዩ እሱ የዝብለ ዝሕግዘኒ ዝበልኮኻ ብላዕሊ ይውስኸሉ ዳኣለ ከም ተወሳኺ ንዑ ዝጥቀሙ እምበር ቀንዲ ንዑ ይኮንኩን ዝጥቀም ምክንያቱ እንድሕር ዘጥቡ ኮይና ተቆልዓኻ ባይ ስለ ዝወስድ ግድን ዋሕዲ ቫይታሚናት ከጋጥመኒ ስለዚ ንዑ ዝሕግዘኒ ቫይታሚናት ወስድ ስኻትክን ከዓ ከምና ገበርክን ቸክ ግበራ ሽኮሪናታት ሕጂ ናብ ካሊእ ዘረባይ ኣቴ ከምቲ ዝረኣኽነው እቲ ጅንጅብል እቲ ኮኮናት ኦይል ከምኡ ከዓ ታለሚንካ ፍርቂ ተጠቂመ ከምኡ ማዓርካ ሓንቲ ማንካ ተጠቂመ ማለት እዩ ኣብቲ ቪድዮ ኣይረኣኽነውን ክንተኾና ፅቡቅ ጌር ናብ ካሊእ ዘረባይ ስለ ዝኣተኹ ይቕሪታ ብምሉእ ከዓ ፅቡቅ ጌር ሓዊሱ እቲ ኮኮናት ኦይል ግን ኣውዒዩ እየ ኣምኪኸ ኣውዒየ ናብኡ ሓዊሰዮ ሕጂ ብዚ ነቲ ቆርበት ፀጉሪ ጥራይ ዝለኽዮ ዘለኹ ከምዚ ትሪኦ ዘለኽን ምስ ለኻኽንኦ ሕጂ ነቲ ናህና ቆርበት ፀጉርና እንድሕር ዳ ኣክቲቭ ኮይኑ ናህና ብላድ ሰርኩሌሽን እቲ ፀጉሪ ከዓ ንክበቁል እቲ መናፊት ናይ ፀጉርና ንክክፈት ከምኡ ዝኾነ ፈራፎር ተሊና ዝኾነ ፋንጋስ ነገር ተሊና ከዓኒ እቲ መዓር እቲ ጅንጅብል ገለ ብጣዕሚ እዩ ዝሕግዘና ማለት እዩ ዝኾነ ማይ ገለመለ ኣይተሓውሳሉ ኢኹም ነቲ ጅንጅብል ሽኮሪናታት በታ ናይ ካሮት ጌርክን ቁርት የተሰልችወካ እንዳ ወላ ንዓያ ሰልችዋ ተብለኒ ዋጌራ ክሕብሓ ከለኹ ግን ብዙሕ ጥቕሚ ስለ ዘለዎ እቲ ጅንጅብል ኣነ ብጣዕሚ እየ ዝፈትዎ ምክንያቱ ከም ዝበልኩን ጨጉርካ ንክኸፍተልካ ነቲ ቆርበት ናይ ፀጉርካ ስለ ዝኸፍተልካ ሓሓድሽ ጨጉሪ ንክበቁል እዩ ዝሕግዘካ ማለት እዩ ከምኡ እቲ ሌሚን ከዓ ቫይታሚን ስለዎ ከምኡ ኮኮናት ኦይል ከዓ ክንፈልጦ ብዙሕ ጥቕሚ እዩ ዘለዎ ፀጉርና ንክንበቁል ንክነውሕ ገለ ይሕግዘና እዩ እቲ ኣማዓር ከዓኒ ከምዚ ዝኾነ ቁስሊ ነገር ወይ ነቲ ጨጉርና ከም ሞይስቸራይዘር ይጠቕመና እዩ ዝተቆጣዕ ቆርበት ተልና እውን ንዕኡ የህድአልና ስለዝኾነ ማዓር ከዓ ብጣዕሚ እዩ ፅቡቅ ማለት እዩ ሕጂ ኣብዚ እዚ ንቆርበት ፀጉረይ እንዴት ዝለኽዮ ብጎኒ እንታይ የዳልየ ኣለኹ መሲልክን ነቲ ዘለላ ፀጉረይ ምክንያቱ ናተይ ብጣዕሚ እዩ ፀጉሪ እስርስር ዝብል ምክንያቱ ማረ ብዝሒ ስለ ዘሎ ናይ እንጣጢዕ ጀልን እንቃቑሖን ሓዊሰ ጁስ ገይረ ነቲ ናይ ላዕሊ ነቲ ዘለላ ፀጉረይ ከዓ ንዕቡኡ ክለኽየ ሕጂ ከምዚኣ ገይረ ከዓ ማሳጅ ከዓ ክንርስዖ የብልናን ማሳጅ ነቲ ናህና ብላድ ሰርኩሌሽን ብጣዕሚ እዩ ኣክቲቭ ዝገብረልና ማለት እዩ ኣክቲቭ ተኮይኑ ፀጉርና ንክነውሕ ንክበቁል
ይሕግዘና ማለት ሽኮሪናታት ዛናይ ሎማዓንቲ ቪድዮ ይትሕግዘክ እንትኾን እያ ምክንያቱ ካብ ብደገ ጥራይ ክንዕሪልና ንፍትን እንድሕር ብውሽጢ ንምገቦ ክንዕርዮ ፈቲና ብሓቂ ነግረክና ኣለዎ ቆርበትክን ብጣዕሚ ፅቡቅ ፅሩይ ዝኸውን ከምኡ ከዓኒ እቲ ፀጉርክን ማለት እዩ ካብ ውሽጢ ኢኻ ግሎው ዝኸውን ናትካ ቆርበትካ ወላ ማለት እዩ ጨጉሪ ይርአዮ ፎኪስ ፍሪዝ ፅቡቅ ፍሪዝ ኮይኑለይ ኣሎ أنا ولا بتعرف فتي مهنة تأتي نتاعتي إجالك نقع حن كاسل زجبر كله إسخ أنت يزجبر مسير كنا تجرها فتحت خمس بال فوكس كان زخوني زجبره أبز حاجة خمس جيرة مسودة هو بينو أي قرفوني أنا مهنة تجوري تأساسوري خمس زبال كوخن نتي ناي ما أخل نتي ناي قربة تجوري تخون أبز ناي باتانا أويلا لاتني زي خان نتي زلالات تجوري تخون كا زناي باتيكا ኦይል ኦርጋን ኦይል አርገን ኦይል አላትን ማለት እዩ ዘለክን ዘይተጥቀማት ከላይሃን እቲ ባታና ኦይል ብጣዕሚ እዩ ፅቡቅ ዝብሎ ማለት እዩ ብዙሕ ኣይ ነዊሕ ስለ ዘይተጠቀምኩ ከምዚ ክብለክን ኣይክእልኒ ግን ብዙሕ ሰብ ዝዛረበሉ እዩ ፅቡቅ ፅቡቅ እዩ ዝብሎ ሕጂ ነተን ቆርበት ጨጉረ እየ ዝለኻያ ምክንያቱ ንእሽተይ እንዳታ ዘይቲ ሴሬማ ነተን ቆርበት ጨጉርና ጥራይና ንልከየሉ እንድሕር ትደልዮ ኮንክን ንገራኒ ብስእሊ ከእትወልክ ንኽእል እየ ግን ከም ዝበልኩኹን 2-3 ግዜ ዝኸውን ተጠቂመሉ ኣብ ፅሩይ ፀጉሪ ኢኻ ትጥቀመሉ ዘይቲ ሓንቲ ካላ ፅብቕቲ ናይ ባታና ኦይል ኮይና ከምዚ ነቲ ናይ ፀጉርና ከም መግቢ ዝኾኑ እያ ክንሕፀብ ክንደሊ ከለና ኢና ንጥቀማ ኣብዚ ዝመፅእ ቪድዮ ሰርሐልክን እየ ንሳ ብጣዕሚ እያ ፅብቕቲ ኣነ ወላ ብጣዕሚ እየ ፈትያ ንስኻትክን ከማን ትሕግዘክን ትኸውን እያ ምክንያቱ ብዙሕ ሰብ እዩ ጨጉሪ ብሓቂ ዝሽገር ኣብዚ ምስ መፀና ጨጉርና ተባላሹ እዚ ምስ መፀናኹ ገሌልን በቃ ብዙሓት ኣሕዋትየን ዝፅሕፋለይ ግን ኣነ ብዙሕ ግዜ ኣብ መብዛሕትና እዛ ናይ ቫይታሚን ድፍላይ ተጋጥመና እያ ምክንያቱ ኣብ ፀሓይ ስለ ዝንፀንሕ ኣብዚ ብዙሕ ፀሓይ ንረክብን ወላ ፀሓይ ምስ ወፀትካ ከምቲ ድለ ደገ ወፂና ኣይንፅሎን ኢና ብዙሕ ሰብ ከዓ ንዳዕ ክሓትት ከለኹ ቫይታሚን ዲ ኣይወስድን እዩ ዝብለኒ ድሕር ዘይትወስድ ኮንካ ኸ በቃ ምክንያቱ ናህና ከዓ ፀሊም ስለ ዝኾነት ናህና ቆርበትና ማለት እዩ ብዙሕ ናይ ፀሓይ ብርሃን ንዓና ዘድልየና ከም ናይቶም ፃዕዱ ንላዕሊ ስለዝኾም ስለዝኾነ ዝበዝሐ ሰብ የጋጥሞ እዩ ዋሕዲ ናይ ቫይታሚን ዲ ማለት እዩ ብቕልል ዝበለ ግን ኣብቲ ኖርማል ኣብ ሕክምና ተኸይድካ በቲ ናትካ ናይ ደም እንታይ ዝበሃል በቲ ናይ ደም ቴስት ፈልጥዎ እዮም እዚ ናይ ድኳን ገለ ንገዝኦ ግን ብዙሕ ኣይጠቕመካን እዩ ንሱ ኖርማል ስለዝኾን ብዙሕ ኣይጠቕመካን እዩ እቲ ናይ ሕክምና ኬትካ ቸክ ጌርካ ግን ክንምታይ ዓቕን ከም ዝጎደለካ ንፈሊጦም እንድሕር ሂቦምካ እሳ ብጣዕሚ ትሕግዘክን እያ እንድሕር ምናልባት ከምኡ ብፍላይ ድኽም ዝብለክን ገለት ኮይኑ ድቃስ ዝውሕደካ ገለት ኮይኑ ናይ ዋሕዲ ቫይታሚን ዲ እዩ ዝበሃል እዚኣ ሕጂ ሊቪንግ ኮንዲሽነር ከዓ ነቲ ጨጉሪ ስለ ዝተኣሳሰር እዛ ሊቪንግ ኮንዲሽነር ብላዕሊ ገይረ ከምዚኣ ገይረ ብክልተ ቀኒነያ ክእኒኤ መቐነይተያ ምክንያቱ ፍሪዝ ክገብሮ ክምሽጦ ገለ ስለ ዝቐንሆ ሕጂ ቁርተ ጨጉሪ ክዕርፍ ደልቲ ቪድዮ ስለ ዝነውሕ እያ ካልኣይ ግዜ መሊሰ ሬታ ኣብ ክልተ ቀኒነ ክእኒኤ ከምዚ ሓንሳብ ክንቅንኖ ከለና እቲ ጨጉርና ከዓ ስለ ዝዕርፍ ብጣዕሚ እዩ ፅቡቅ ንስኻትክን ወላ ሓንሳብ ከምኡ ግበር ኢኽን ካልኣይ ናተይ ከዓ ሕብሪ ስለ ዘለዎ እቲ ጨጉሪ ብጣዕሚ እዩ ምክንኻን ዘድልዮ ምክንያቱ ሕብሪ የድርኦ ገለ እዩ ስለ ዝፈቱ እየ ዝጥቀም እምበር ንእሽተይ የድርአልካ እየ ካሊእ ካብ ሓደ ብዙሕ ከምዚ ዝቆራርፀልካ ገለ ከምኡ ንዓይ ድሓን እዩ ከምኡታት ኣይገብረለይ ንሰማምዐኒ እዩ ግን ከምዚኣ ዝብለክን ዘይቲ ገይረ ቆኒነ ከምኡ ዘይቲ ሞይስቸራይዝ ገይረ ፅቡቅ ገይረ እዩ ዝካናኸኖ ከምኡ ስለዝኾነ ሓቂ ዘረባ ጨጉሪ ኣንኻ እግዚኣብሔር መስገን ብጣዕሚ ፅቡቅ ከማናተይ ኣብዚ ምስ መፃኹ እዩ ከምዚ ፅቡቅ ኮይኑለይ ካልኣይ እዚ ዩቱብ ክሰርሕ ምስ ጀመርኩ ገለ ካብ ብዙሕ ክካናኸኖ ስለ ዝጀመርኩ በቃ ከምዚ ትሪኦ ዘለኽን ቁመቱ ገለ በቃ ፅቡቅ ኮይኑ በር ሓፂሩ ነይሩ ካልኣይ ሎው ፕሮሲት ስለ ዝነበረ ብጣዕሚ ሕማቅ ፀጉሪ እዩ ነይሩና ኣነ ግን ከምዛ ዝብለክን ክካናኸኖ ጀሚረ ድሓር ካልዝታት ክርኢ ናይተን ዝሕክማ ኣብ ገዛ ኮይነን ገለ ንሱ ክርኢ ምስ ጀመርኩ ብዙሕ ሓጊዝና ሓቂ ዘረባ ስለዚ ዛ ሎማዓንቲ ትሪኣ ዘለኽን ቪድዮ ትሪኣ ዘለኽን በቃ ቀዲምክን ኣመጋግባ ክን እንድሕር ኣመዓራሪኽን ሽኮሪናታት ካብቲ ዘየድሊ ወፃኢታት ብጣዕሚ ክድሕና ኢኽን ብሓቂ ከዓኒ ንኩልኽን ክትሕግዘክን እያ ተመሊስክን ክትፅሕፋለየኽን ብሓቂ ስለዚ ኣብቲ ምገብ ኣመጋግባ ብዙሕ ተጠንቂቕክን ተመገባ ወይ ከዓ ኣብኡ ኣድቦ ኣግበራ እምበር ኣብቲ ብላዕሊ ወላ ንቆርበትክን ይኹን ወላ ንጨጉርክን ማለት እዩ ወላ ናይ ቆርበት ዝመፅእ ክሰርሐልክን እየ ግን ሓደራ ብላይክን ካብሎም እንዳሓር በቃ ኣብ ኣፍክን ተይኣቱ ጥራይና ዝተባዓልክን ጠቕመክን ድዩ ጠሚና ኢልና ጥራይ ዘይኮነ ክንበልዖ ዘለናስ ትሕዝቶ ዘለዎ ድዩ ምስ ተመገብኩ ጠቕመኒ ድዩ ኢልክን ክትምገባ ተጀሚርክን ርግፀኛ ቆርበትክንን ኣብ ፀጉርክንን ለውጢ ክትሪኣ ኢኽን በቃ ብካሊእ ጠቃሚ ቪድዮ ክሳብ ንራኸብ ካብ ዝመፅእ ብሩህ ቅነረ ሰብስክራይብ ላይክ ኣይትርስዕ ቻው ቻው